ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? መቸም ኣብ ኩሉ ሸነኻትኩም ምቾት ክትህልዉ ናይ ወትሮ ትምኒትና እዩ። ከምቲ ወትሩ ንዓኹም ንምዝናይ ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም ይበቂዑ ዝበልናዮ ሓድሽ ዛዕባ ሒዝና ደበኽ ኢልናልኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ክተተባብዑናን ሓሓድሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ክተብሉን እናተላብና፣ ስንቅና ሞራል እያ እሞ ምትብባዕኩም ኣይፈለየና እናበልና፣ ንሎም እምበኣር ታሪኽ ህይወት ሓደ ካብቶም ውሩያት ስነ ጥበባውያን ሃገርና ዝኾነ ኣኽሊሉ መብራህቱን ስርሓቱን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናተላበኹ ናብቲ መደብ የስግረኩም። ሰናይ ምክትታል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሓደ ካብቶም ህቡባት ድምጻውያን መንእሰያት ኮይኑ፣ ብዝተፈላለያ ቋንቋታት ማለት ብትግርኛ፣ ትግረ፣ ዓረብ፣ ብሌንን ብዳዌትን ዝደርፍ ብምዃኑ ዝተፈለየ ብልጭኡ እዩ። ብዘይካዚ ከም ተዋሳኣይ እውን ኣብ ገለ ፊልምታት ተሳቲፉ ዓቢ ኣድናቖት ዘትረፈ እዩ። ድምጻዊ ኣኽሊሉ መብራህቱ ኣብ 1984 ኣብ ከሰላ ሱዳን ዝተወልደ ኣኽሊሉ ገና ቆልዓ እንከሎ እዩ ብዓበይቲ ሱዳናውያን ስነ ጥበበኛታት ደርፊ ክምሰጥን ነቲ ዝሰምዖ ክዝይሞን ጀሚሩ። ኣብ ሱዳን ቤት ትምህርቲ ሰውራ ክሳብ ሻድሻይ ክፍሊ ኣካዳሚያዊ ትምህርቲ ድሕሪ ምክትታል ኣብ 1995 ናብ ሓጋዝ መጺኡ። ኣብኡ ናይ ማእከላይን ካልኣይን ደረጃ ትምህርቲ ቀጺሉ። ኣብ 2003 ድማ ናይ 12 ክፍሊ ትምህርቱ ንምቕጻል ኣባል መበል 17 ዙርያ ሃገራዊ ኣገልግሎት ኮይኑ ንሳዋ ወሪዱ። ድምጻዊ ኣኽሊሉ ኣብ 2002 ምስታ ሓብሒባ ደረጃ ክውስኽ ዘኽኣለቶ ጉጅለ ባህሊ ኣሰር ብምዃን ብዙሕ ፍርያት ኣፍርዩ። ናብ ሙዚቃ ዓለም ኣብ ሱዳን ተማሃራይ ቤት ትምህርቲ ሰውራ እንከሎ እዩ ብፍሉይ ተምሳጥን ብኽቱር ስምዒትን ክኣቱ ዝዝከሮ። ካብቲ ግዜ እቲ ኣትሒዙ ድማ ብምሉእ ልቡ ኣውዲቑ ክግደሰሉ ጀመረ። ብዘይክኡ እውን ዓበይቲ ሱዳናውያን ደረፍቲ ክደርፉ ክሰምዕን ክርእን እንከሎ ይምሰጥ ስለ ዝነበረ፣ ናቶም ደርፊ እናደገመ በይኑ ወኑ እናውጸ ክዘናጋዕ ጀመረ። ብድሕሪኡ ካብ ሱዳን ናብ ሓጋዝ ምስ መጸ፣ ኣብቲ ዝመሃረሉ ዝነበረ ቤት ትምህርቲ ምስ ሓንቲ ጉጅለ ባህሊ ተጸንቢሩ፣ ኣብኡ እቲ ኣብ ውሽጡ ተደጒሉ ዝነበረ ስምዒት ከንጸባርቕ ጀመረ። በቲ በብእዋኑ ኣብ መድረኽ ዝቐርቦ ዝነበረ ደርፍታት ድማ ብመንእሰያት ጽቡቕ ተቐባልነት ክረክብ ክኢሉ። ኣብ መድረኽ ንመጀመርታ እዋን ደይቡ ድማ መንጎኛ የለን ድዩ እትብል ናይ ነብሰር ድምጻዊ ሕደጎ ገብረ መድህን ድሕሪ ምድራፉ ካብ ብዙሓት ተዓዘብቲ ጽቡቕ ምትብባዕ ክረክብ ክኢሉ እዩ። ኣኽሊሉ ቋንቋ ሓይሊ፣ ሕብርን ብርሃንን ምዃኑን ስለ ዝኣምን ብትግርኛ፣ ትግረ፣ ዓረብ፣ ብሌንን ብዳዌትን ደሪፉ ብቕዓቱ ኣመስኪሩ እዩ። ዘለዎ ምልከት ቋንቋ ኸኣ ኣብ ዝኾነ ቦታ ኣየጋይሽን እዩ። ኣኽሊሉ ሳዋ ምስ ወረደ እውን ኣይሓመቐን። ምስ ዝተፈላለዩ ክኢላታት መተዓልምቱ ብምጽንባር ብደርፊ ከዘናግዖም ጀመረ። ከም ደራፋይ ዝተፈልጠሉ ኩነት ድማ ኣብ ሳዋ እዩ። ብድሕሪኡ ካብ ሳዋ ምስ ተመልሰ ኸኣ ብቐጥታ ምስ ጉጅለ ባህሊ ኣሰር ብምዃን ኣብ ዝተፈላለዩ በዓላት፣ ጽምብላትን ሓያሎ ስርሓት ኣበርኪቱ እዩ። ኣብ 2005 ከኣ ምስ ስዒድ ብርሃኑ ኣብ ስታድዩም ኣስመራ ኣብ ዝተኻየደ ወግዓዊ ጽምብል በዓል ናጽነት ወፍርና ዘርእስታ ደርፊ ድሕሪ ምድራፍ ከኣ ጽቡቕ ገስጋስ ኣርኣየ። ድሕሪኡ እውን ኣብ 2006 ኣብ ባሕቲ መስከረም ምስ ድምጻዊ ዛህራ ዓሊ እናተቐባበሉ ብትግረ ዝደረፍዋ ናይ ፍቕሪ ደርፊ እውን ዘርግሐ። ብድሕሪ እዚ ኣኽሊሉ ናብ ኣልቡም ምዝርጋሕ እዩ ሰጊሩ። ኣብ 2009 ድማ ብመንገዲ ያታና ኣርት ፕሮዳክሽን ዝተመወለት ይቕረ ልመዲ ዘርእስታ 11 ደርፍታት ዝሓቖፈት ኣልቡም ዘርግሐ። እታ ኣልቡም ዘተባብዕ ተቐባልነት እዩ ነይርዋ። ልዕሊ ኩሉ ኸኣ ንኣኽሊሉ ምስ ህዝቢ ዝያዳ ዘላለየቶን ምድላው ኣልቡም ክሳብ ክንደይ ኣብ ደረጃ ዓቕሚ ስነ ጥበብ ዋጋ ከም ዘለዎን ድማ ከም ዝገንዘበቶን እዩ ዝገልጽ። ገለ ካብተን ኣብቲ ኣልቡም ዝሰፈራ ደርፍታት ዓይንኺ ቀጽዕዮ፣ ናትናዩ እቲ ውሳነ፣ ሕንቀቕቲ ወይ እዞም ስድራ ቤትኪ፣ ሰብ ኣይትንዓቒ፣ ሚስ ኮል፣ ብዘየገድስ፣ ብቋንቋ ትግረ እውን ተሃገዪ፣ ሳብርን ካልኦትን እየን። ገለ ካብ ግጥሚ ናይዚ ዓይንኺ ቀጽዕዮ ምስ እንዝክር ከኣ፣ ኣይትፈልጥንን ኢኺ ጋሻየ ንዓኺ፣ ኣነ ግን ሓጌ ክሳቐ ብኣኺ። ክሰምዐ መጽኤ ጸገመይ ስምዕዮ፣ ዘረባይ ከሕጽሮ ዓይንኺ ቀጽዕዮ። እዛ ደርፊ ግጥሚ ናይ ስነ ጥበበኛ ሳሙኤል ኣልመደ ኮይና፣ ዜማ ሙዚቀኛ ነጸረኣብ ገብረየሱስ ዝሰርሓ እያ። እዚኣ ደርፊ ንኣኽሊሉ ዝያዳ ምስ ህዝቢ ዘላለየቶ ስራሕ እያ። ብዘይካኡ እውን ኣብ 2010 ሓንቲ ካብተን ዝበለጻ 10 ደርፍታት ሃገርና ኮይና ሽልማት ዝዓተረት ደርፊ እያ። እታ ብቋንቋ ዓረብ ዝተደርፈት ኣዲኒ ሚስኮል እትብል ደርፊ እውን ኣብ ተዓዘብቲ ጽቡቕ ስምዒት እያ ፈጢራ። ትሕዝቶኣ ኸኣ ዋላ ምድዋልኪ ይትረፈኒ ሚስኮል ጥራይ ግበርለይ፣ ባዕለይ ክድውለልኪ፣ ድምጽኺ ትንፋስኪ ክሰምዖ ከለኹ ባህታ እዩ ዝስምዓኒ እያ ትብል። ብተወሳኺ እታ ናትናዩ እቲ ውሳነ እትብል ደርፊ ብዙሕ ተቐባልነት ረኺባ እያ። ዘይንነጻጸል ከም ተኽሊ ኣላንቲ፣ ክልተ ክንስና ልብና ግን ሓንቲ፣ ፍቓዱ ካብ ኮነ ብሓደ ክንነብር፣ ዝፈልየና የለን ክሳብ እታ መቓብር። ብቋንቋ ትግረ ካብ ዝደረፈን ናይ ፍቕሪ ደርፍታት ድማ ሳብር ኣብ ዘርእስታ ደርፊ፣ ሳብር ኣና እግል ሻምኪ፣ ሰብር ኣዩብ ኣስበርኮ፣ ሳብር ኣና እግል ሻምኪ ወኣዛልቱ ተሓለልኮ፣ ለልኣዘከር እግል ፈትዩኪ እት ክል ኣካን ረስምኮ፣ ለፍቲና እግል ልምበር እብ ሰፈላል ኣሬምኮ። ኣኽሊሉ ብሰንሰለት ቋንቋን ዛዕባን ዘለዎ ሓይሊ ስእለ ኣእምሮ፣ በቲ ዝፈጥሮ ጽባቐ ኣቀራርባ ሓደ ካብቶም ብሉጻት ስነ ጥበበኛታት ዘብሎ ተውህቦ እዩ። ብፍላይ ካብቲ ስነ ጥበባዊ ክብርታት ዝጠልቦም ሞይኡ ንምምዕባል ኣነባብራ ዝተፈላለዩ ኣህዛብ ኣብ ውሽጢ ኣእትዩ ብምፍላጥ ኣብቲ ስነ ጥበባዊ ፍርያቱ ዝምስክረሉ ሓቂ እዩ። ልዕሊ ኩሉ ኸኣ ሰሪሐ ይኣኽለኒ ከይበለ ምንባብን ትምህርትን ንሓሳባት ምፍጣርን ሞይኡ ምዕባይን ፍልጠት ንምድላብ ከይደኸመ ምስ ጸዓረ እዩ። ብፍላይ ኣብ ዓውዲ ሙዚቃ ናይ ሱዳን፣ ኢጣልያን ካልኦት ሃገራትን ብምቅንባር ስሙን ስም ሃገሩን ክኾልዕ ከይደቀሰ ዝሓልሞ ባህጉ እዩ። ነዚ ብምስክርነት ዘረጋግጸልና ኸኣ ኣብቲ ዘፍረዮም ስርሓት ኣብ ጸቢብ ዓንኬል ዘተኮሩ ኣይኮኑን፣ እንታይ ደኣ ኣብ ሰፊሕ ማሕበረ ቁጠባዊ፣ ፖለቲካውን ባህላውን ሓሳባት ዘተኮሩ እዮም። ብፍላይ ከኣ ብዝተፈላለዩ ቋንቋታት ዝዓየዮም ደርፍታቱ ውሽጣዊ ሓቂ፣ ስምዒትን ቃንዛን ኣወሃሂዶም ኣብ ልቢ ሰማዕቲ ንነዊሕ ግዜ ዝጸንሑ ምዃኖም እዩ። ኣኽሊሉ ዝመርጾም ኩርናዓትን ኣጠማምታን ንስለ ደርፊ ጥራይ ዘይኮነስ ነባሪ ግጥምታት ሒዞም ስም ከትርፉ ከኣ እዩ ዝጽዕር። ከም ዘያማይ ዝህልዎ ርድኢት ወይ ኣመለኻኽታ ኸኣ በቶም ዘንቀሎም ሓሳባት ካብ ውሽጡ ንውሽጡ ስለ ዝመስሉ ነቶም ረቀቕቲ ስምዒታት ካብ ብርዑ ቀለማት ኣንቢዑ እዩ ዝሓናጥጦም። በቲ ዝውንኖ ጥዑም ድምጺ ኸኣ ኣብ ውልቁ ጥራይ ከይተሓጽረ ንብዙሓት ሰባት መርኣያ ብምዃን ከኣ ሰዓብቲ ኣጥርዩ። ኣኽሊሉ ምስ ጉጅለታት ባህሊ ቀይሕ መሬት፣ ሳሊና፣ ቢሻ ሰዊራን ብምዃን እውን ብዙሕ ደርፍታት ኣፍርዩ። ብቐንዱ ግን ምስ ጉጅለ ባህሊ ኣሰር ኣብ ኣፍሪቃ፣ ኤውሮጳ፣ ኣውስትራልያን ሃገራት ዓረብን ተንቀሳቒሱ ብዙሕ ሙዚቃዊ ምርኢታት ኣቕሪቡ እዩ። ኣኽሊሉ ኣብ ስነ ጥበባዊ ጉዕዝኡ ልዕሊ 40 ደርፍታት ኣፍርዩ እዩ። ኣብ ዓውዲ ሙዚቃ ጥራይ ከይተሓጽረ ኸኣ ኣብ ከም በዓል እብነት ሻም ዘርእስታ ብቋንቋ ትግረ ዝተዳለወት መጽናዕታዊት ሙዚቃዊት ፊልም ከም ቀንዲ ባህሪ ኮይኑ ምስ ድምጻዊት ዛህራ ዓሊ ድሕሪ ምውሳእ፣ ብድሕሪኡ እውን ኣብ 2009 ሳህራ ኣብ ዘርእስታ ናይ ትግርኛ ፊልም ንእሽቶ ገጸ ባህሪ ሒዙ ተዋሲኡ እዩ። ኣኽሊሉ ኣብዚ ግዜ እዚ ብዝተፈላለዩ ምኽንያት ካብ ስነ ጥበብ እኳ ተፈልዩ እንተሃለወ፣ ኣብ ቀረባ ግዜ ግን ብጥዑም ስርሓት ክመጽእ ምዃኑ እምንቶ ኣሎ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ምሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ሱታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብሉ መደባት ጆባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓት መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ብምጽቃጥ ሼር ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹሉና። ሰሰናዩ። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልም።